ሻማ በል። ውልል ወኒ ከም ሓያል ማዕበል። ኣብ ኩሉ መዳይ ሻማ ሻማ በል። ውልል ወኒ ከም ሓያል ማዕበል። ኣሰይ፣ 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 ኣሰይ። ሻማ፣ ኣሰይ፣ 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 ሻማ፣ ኣሰይ። ሻማ። ኣሰይ፣ ኣሰይ። ሰላም ሰላም ተኸታተልቲ ናይ ቻነል፣ ከመይ ኣለኹም? ከመይ ትኾኑ? ሰናይ ክትኮኑ ድማ ናይ ወትሩ ትምኒተይ እዩ። ኣብ ዘለናዮ ድማ እግዚኣብሔር ሰላምን ቅሳነትን ሂቡ፣ ከምኡ ድማ ሙሉእ ጥዕና ክህበና እንዳተመነኹ፣ ከመይ ኣሎ ምድላዋት ናይ ልደት፣ ከምኡ ድማ ናይ ሓድሽ ዓመት ማለት እዩ። ጽቡቕ ምድላዋት ክህልወኩም ድማ ተስፋ ገብር። እዛ ዓመት እዚኣ ካብቲ ዝሓለፈ ዓመት ጽቡቕ ንሰምዓላ፣ ሰናይ ንርእየላ ክትኮነና እውን ናይ ወትሩ ጸሎተይን ትምኒተይን እዩ። ንስኻትኩም ከኣ ከምኡ ከም ትምነዩን ከም ትጽልዩን ርግጸኛ ይኸውን ማለት እዩ። ምኽንያቱ ኩሉ ሰብ ሰላም ዘይደሊ፣ ቅሳነት ዘይደሊ፣ ጽቡቕ ክሰምዕ ዘይደሊ ሰብ ስለ ደየለ ማለት እየ። ሎማዓንቲ ሒዘልኩም መጽየ ዘለኹ ብዛዕባ ወርቂ፣ ወርቂ ሒዘልኩም መጽየ ኣለኹ። ኣብ ዝሓለፈ ጆርጅ፣ ከም ትፈልጥዎ ዱባይ ከይዱ ነይሩ። ነዘን ወርቂ ሒዝልና መጺኡ ኣሎ ማለት እዩ። ወርቂ ምናልባት ንሕና ብናህና ክዛረብ እንድሕር ኮይነ ንነዊሕ ንሓስቦ ዝነበርና ወርቂ ንክንገዝእ ብዙሕ ግዜ ካብቲ ሓደ ኢንቨስትመንት ክኾነና ኢልና ንሓስቦ ዝነበርና እዩ ነይሩ። ኣጋጣሚ ግን፣ ጽቡቕ ናይ ወርቂ ኣለዎ፣ ሕማቕ ጎንታት ስለ ዘለዎ ንነዊሕ ግዜ እውን ጠመተ ጌርካ ስለ ትዕድጎ፣ ከመይ ዓይነት ወርቂ ክትገዝእ ኣለካ፣ ካበይ ክትገዝእ ኣለካ፣ ከመይ ከመይ ክትገዝእ ኣለካ፣ ብዙሕ ነገራት፣ ዋላ ስጋዕ ክንድኡ ዕምቀት መጽናዕቲ ኣየድልዮ። ግን፣ ኣበየናይ ሰዓት ክትገዝኦ ኣለካ፣ መዓስ ክትገዝኦ ኣለካ፣ ካብ መን ክትገዝኦ ኣለካ፣ ኣየናይ እዩ ኸቲ ወርቂ ክትገዝኦ ዘለካ ከዓ ምፍላጥ ኣገዳሲ እዩ። በቲ ሓደ ወገን ክትሪኦ ከለኻ ከዓ ብዙሕ ገንዘብ ይሕዘልካ እዩ። ኖርማሊ፣ ገንዘብ ዋላ ይሓዘልካ፣ ኣክንዲ ብካሽ ግን ብወርቂ እውን ክትገዝኦ ነታ ጓል ኣንስተይቲ እውን ስልማት ክኸውን ስለ ዝኽእል ጽቡቕ ኮይኑ ንረኽቦ። ብፍላይ ሎማዓንቲ ነዚ ወርቂ ሒዘ መጽየ ዘለኹ፣ ዝተፈላለያ ደቂ ኣንስትዮ ብፍላይ ለንቅነ ትጽሕፋለይ ዘለኽን ኣብ ሶሻል ዘለኽን፣ ክትሰርሓ ዘይትኽእላ ስራሕ ዘይብልክን ሰባት፣ ዋላ ብዛዕባ ኢንቨስት ክትገብራ ኣብ ስቶክ ማርኬት ትደልያ እሞ ግን እቲ መንግስቲ ግን ከፍቅደልክን ስለ ዘይክእል ስለ ትሕገዛ ዘለኽን ማለት እዩ። እዚ ከም ሓደ ኢንቨስትመንት ክኾነክን ይኽእል እዩ። ኣነ ካብቲ ብብዝሒ ዝደልዮ ዝነበርኩ እውን፣ ኣብ ገዛና እውን ብብዝሒ ንደልዮ ዝነበርና ነገር እዩ። ምኽንያቱ፣ ኣብ ስቶክ ማርኬት ኢንቨስት ጌርካ ኣለኻ። ኣነ ሕጂ ሰለስተ ኣካውንት ኣለኒ ኣብ ስቶክ ማርኬት ምስ ጆርጅ ተማሂረ። ግን፣ ኪንኡ ከዓ ሓደ ሓደ ግዜ ካሽ ክትሕዝ ትደሊ፣ እቲ ካሽ ከዓ ፋሕ ክተብሎ ትደሊ እሞ፣ እዛ ስዋይ ኢና ንነዊሕ ግዜ፣ ወርቂ ከምዚ ክንገዝእ ንደሊ ነርና። ስለዚ ንዓኻትክን ከዓ እዚ ከም ሓደ ኢንቨስትመንት ክኾነክን ይኽእል እዩ ዝብል ሓሳብ ኣለኒ። ስለዚ ኪኖቲ ጽባቐ ኪኖቲ ብካሽ ክንሕዞ እንደሊ ብወርቂ እውን እንተሒዝናዮ ዝያዳ ነቲ ካሽ ናብ መቓርሖ ማለት እዩ ፋሕፋሕ ነብሎ ዝያዳ ዝጸበቐ ኮይኑ ይስምዓኒ ማለት እዩ። እዚ ወርቂ እዚ ንምንታይ ኢና ኣምጺናዮ? ዝያዳ ንዓኹም ሕጂ ኣብዚ ምጽኤ ክዛረበሉ ዝደሊ ዘለኹ፣ ኣነ ዝተፈላለየ ንብረት ይሸይጥ እየ። ንኣብነት፣ ሂማን ሄር፣ እቲ ብብዝሒ ዝሸጦ ሂማን ሄር እዩ። ሂማን ሄር ክሸይጥ ከለኹ ኣነ ዝጥቀመሉ ሂማን ሄር እየ ዝሸይጥ። ኣነ ዝፈልጦ፣ ንነዊሕ ዓመታት ዝተጠቀምኩሉ፣ ንሱ ከዓ ናብ ናተይ ካስተመር ይሸጦ ማለት እዩ። ምኽንያቱ ገንዘቦም ከፊሎም ክገዝኡ እንከለዉ ዝያዳ ዝጸበቐ፣ ዝያዳ ጨጉሪ ክገዝኡ ስለ ዝደሊ ማለት እዩ። ኣብ ስራሕ ጌጋ የጋጥም፣ ዝተፈላለዩ ነገራት ከጋጥም ይኽእል እዩ። ኣብ ጨጉሪ፣ ኣብ ሂማን ሄር ከዓ ዝበዝሕ ግዜ፣ ከምኡታት ከጋጥም ይኽእል እዩ። ዝበዝሐ ግዜ ግን ጽቡቕ ሂማን ሄር ናይ ሰብ ጨጉሪ ማለት እዩ ይርከብ። እዚ ከዓ እዚ ወርቂ መምጽኢና ወይ ኣብዚ መጽኤ ምዝራበይ እቲ ንዓኹም ክንሸጦ ወይ ናባኹም ነምጽኦ ንደሊ ዘለና ወርቂ ክሳዕ ክንደይ እቲ ጽሬቱ፣ ዓይነት ናይቲ ወርቂ፣ ኣሰራርሓ፣ ዲዛይን፣ ኩሉ ነገር ርኢኻ ነቲ ሰብ ክትነግሮ እንከለኻ እዩ ዝያዳ ዝበለጸ። ምኽንያቱ፣ ሓደ ሰብሲ፣ ገንዘቡ ከፊሉ ክገዝእ ክዕድግ እንከሎ ዝፈትዎ ደስ ኢልዎ ኣዚዙ፣ ደስ ዝብሎ ከዓ ክመጾ እዩ እቲ ዝበለጸ። ከምኡ ክመጾ እዩ እቲ ዝበለጸ። ስለዚ ኣነ ርእየዮ እዚኣ ሕጂ ናይ ክሳድ እያ፣ ፎርማ ናይ ክሳድ ማለት እዩ። እዚኣ ከባቢ ከምዚ ገይረ ከርእየክና። እዚኣ ሕጂ ኣዝዩ ዓቢ እዩ፣ ብጣዕሚ ዓቢ እዩ። 29.30 ግራም እያ እዚኣ ፎርማ ናይ ክሳድ ማለት እዩ። ኣዝያ ዓባያ። ኣነ ሓቂ ዘረባ ክትሪኦ ከለኻ ብስእሊ ከምኡ ኣይመስልን፣ ምስ መጸ ምስ ረኣኻያ ኢኻ ዝያዳ ትፈልጦ ማለት እዩ። እዚኣ ፎርማ ናብ ዌብሳይትና ድራርሂወት.com ኬድኩም ዶ ትፈልጡ? እምበኣር ኣብዚ ዌብሳይት ናይ ስቶክ ማርኬት ብቁጠባ ክትዓብዩ፣ ናይ ኦንላይን ቢዝነስ፣ ትምህርቲ ቋንቋ እንግሊሽ፣ ትምህርቲ ኮምፒተር፣ ከምኡ እውን ትምህርቲ ናይ ኤዲቲንግ ክትመሃሩ እንተደሊኹም ንሓፂር እዋን ዝፀንሕ ምጉዳል ዋጋ ጌርናልኩም ኣለና። ሕጂ እንተዘይተጠቂምኩምሉ ጆርጆ ጎዲሉ እንዲ ነይሩ ዋጋ ዝበሃል የለን። ስለዚ ንሓፂር እዋን ዋጋና ከነጉድለልኩም ኢና። ኬድኩም ስጉምቲ ወሲድኩም ናብቲ ትምህርቲ ክትኣትዉ ድማ በትሕትና ይዕድመኩም። ብደሓን ምፁ። ባይ ዘ ወይ እዚ ዋልታይ ዝበሃል ትፈልጥዎ ትኾኑ ኢኹም። ዋልታ ኣነ ካብ ቀደም ዲዛይን ናይ ዋልታ ብጣዕሚ ዝፈቱ፣ ደስ ትብለኒ። ቲንክ ፀሓይ ትኣትወና ምስለኒ፣ እዚኣ ክዓፅዋ ኣለኒ። እዚ ዲዛይኑ ዋልታ እዩ። ንፍሖ ኣሎ፣ ስተሊን ኣሎ፣ ዝተፈላለየ ነገራት ኣሎ ማለት እዩ። እዚኣ ሕጂ ሓንቲ ኣነ ካብታ ዝፈተኽዋ፣ ከምዚ ዋልታ እየ ዝፈቱ፣ ደስ ትብለኒ። ከምኡ ድማ እዚ ናይ እዝኒ፣ እዚ ናይ እዝኒ ሕጂ ክንሪኦ ከለና ንእሽተይ ድመስል፣ ግን ንእሽተይ ኣይኮነን፣ ብጣዕሚ ዓብዪ እዩ። እዚ ሕጂ እዚኣ ጥራይ እዚኣ ሓንትስ 14.6 ግራም እያ ትኸውን። 21፣ ባይ ዘ ወይ 21 ከራተይ እዚ፣ 14.6 ግራም እያ እዚኣ ሓንቲ ማለት እዩ። ኣዝዩ ከቢድ እዩ፣ ኖርማል ኣይኮነን። ሓቂ ዘረባ ክትሪኦ ከለካ ኣብ እዝነይ ተኸዲነ እውን ከርእየኩም ክፍትን እየ ማለት እዩ። እዚኣ ከዓ ከምኡ ካትም፣ እዚኣ ከዓ ካትም፣ እዚኣ ካትም ክንደይ ትኾን? 8፣ ከባቢ 8 ግራም ትኸውን እያ። ሕጂ ንርኣዮ፣ 8 ግራም 14 ኣዝዩ ፍልልይ ኣለዎ። እዚአን ሕጂ ዝፀበቓ ንኣሽቱ ንእስ ኢለን ኣትሊስት ቁሩብ ዝዓብያ። ካብ ዝገርመኒ፣ ካብ ዝገርመኩም ለንቅነ ሪአን ቀኒ ኣነ ሕጂ ብዙሕ ኣፍልጦ ኣይነበረኒ ክንደይ ግራም ናይ እዝኒ ኸውን፣ ክንደይ ግራም ናይ ክሳድ ኸውን፣ ጥራይ ብብዝሒ ክንድዚ ኢልካ ጥራይ ኢኻ ትፈልጦ። ቀደም ንኣብነት ኣብ ኤርትራ ሕጂ 30 ግራም ተሸሊማ መርዓት ትሰምዕ ኢኻ ምሽ? ኣብ ገዛውትኻ እንድሕር ሓንቲ ጓል ተመሪዓ 30 ግራም፣ 35 ዘለዎም ከዓ እዚኦም 80 ልዕሊኡ ድስልሙ ሰባት ነይሮም። ሕጂ እቲ ኣነ ብብዝሒ ዝፈልጦ ዝነበርኩ 30 ስጋብ 35 ግራም ድሽሉም እየ ዝፈልጥ ነይረ። ኣጋጣሚ ግን ኣይፈልጦን እየ፣ ኣይናይ ክንደይ ይኸውን፣ ኣይናይ ክንደይ ይኸውን ኣይፈልጦን እየ ነይረ ሓቂ ንምዝራብ። ሕጂ ምስ ኣምፀኽዎ ዝያዳ ኣብቲ ስራሕ ክሪኦ ምስ ጀመርኩ እዩ እቲ ግራም ክንደይ ክኾን ኣሎ ናይ እዝኒ ተረዲእኒ ማለት እዩ። ካልእ ከዓ ኣብዚ ላሊበላ ኣላ። ላሊበላ እዚ መስቀል ምስ ናይ እዝኑ ምስ ካትሙ ኩሉ ማለት እዩ። እዚአን ከዓ ከባቢ 21 ግራም ይኾና። እዚአን ሕጂ በብዓቕምና ክነስርሐን ንኽእል ኢና፣ ከምሳት ንፈቱ እንድሕር ኮይና። እዚአን ሕጂ ላሊበላ እዚኣ 7 ግራም ነጥቢ 91፣ ከባቢ 8 ግራም ትኸውን እዚኣ። እዚኣ ናይ እዝኒ ድማ እታ ሓንቲ ናይ እዝኒ 5.23 ግራም ትኸውን እዚኣ ናይ እዝኒ ማለት እዩ። ኣዝዩ ፅቡቅ እዩ፣ ደስ ዝብለካ ብጣዕሚ። ዋላ እቲ ዲዛይኑ ብጣዕሚ ፈትየዮ። ልዕሊ ኩሉ 21 ግራም እዩ፣ 21 ካራተ እዩ። ኣብ ፅሕፈት እውን ኣሎ ኣብ ድሕሪቱ። ኣዝዩ ክትሪኦ ከለኻሲ ከምዚ ይመስል ማለት እዩ። ብኸመይ ደኣ ክንረኽቦ ንኽእል እንተኢልኩም ከዓኒ ኣብ ታሕቲ ናተይ ቴሌፎን ክገድፈልኩም እየ። ብዋትሳፕ ክትፅሕፉለይ፣ ናይ ሽወደን ናምበር እንድዩ፣ ግን ብዋትሳፕ ጥራይ ኢኹም ክትፅሕፉለይ ዘለኩም። ብኖርማል ናይ ሽወደን ብዙሕ ቴሌፎናት ይመፀኒ እንድዩ፣ ብኖርማል ኣይቅበልን እየ ናይ ሽወደን ብፍላይ ማለት እዩ። ዋላ ካብ ካልእ ሃገር ኣብ ናይ ሽወደን ቁፅሪ ትድውለይ ክቕበለኩም ኣይክእልን እየ፣ ይቕሬታ። ግን ብዋትሳፕ ፀሓፉለይ፣ ብዋትሳፕ ንዝኾነ ሰብ ክምልሰሉ ይኽእል እየ። ክድንጉየኩም ይኽእል እየ፣ ብዙሕ ቴሌፎናት ስለ ዝመፀኒ ይቕሬታ። ግን ኣብታ ግዜ ዝረኸብኩላ ግን ንኩላኻትኩም ክምልሰልኩም ክፍትን እየ። ብዋትሳፕ ግን ክትፅሕፉለይ ክትክእሉ ኣለኩም ማለት እዩ። እዚኣ ሕጂ እቲኣ ዋልታ ናይ እዝኒ ማለት እዩ። እዝነይ ንእሽተይ ግዲ ኮይና ከምዚኣ ትመስል። ናተይ እዝነይ ንእሽተይ ግዲ ኮይናሲ ኣዝዩ ዓቢ ኮይኑ ተሰሚዕኒ ንዓይ። ኣነ ከዓ ቁሩብ ንእስ ዝበላ እየ ዝፈቱ ነይረ፣ ግን እዚአን እውን ፅቡቃት እየን፣ ሓንቲ ይብላን እየን። እንተዝንእሳ ነይረን ካብአን እውን ኣይምፀላእክወንን ማለት እዩ። እዚአን ሕጂ 14.6 ግራም እያ እዚኣ ናይ እዝኒ ማለት እዩ። እዚ ናይ ንእሽተይ፣ እዚ ናይ እዝኒ ግን ክንመርፆ ክንክእል ኣለና። ምክንያቱ ናይ እዝኒ ንእስ ተበለ ዝበለፀ፣ ምክንያቱ እዚ ንፍሖ እንድሕር ዓብዩ ፀገም የብሉን፣ ወይ ተዓተር ወይ ከምዚ ነገራት ጌርና ክንክደኖ እንድሕር ደሊና እዚ ስለ ፀሮ ፀገም የብሉን። እቲ ናይ እዝኒ ግን እዝንና ስለ ዝፀሮ ንዓይ ሕጂ ቁሩብ ከምዚ ሓደ ሓደ ግዜ ነዊሕ እንድሕር ተኸዲንካያ ኮምፈርት እውን ከይስማዓካ ይኽእል እዩ። ስለዚ እቲ ናይ እዝኒ ንመርፆ ኣዝዩ ከቢድ ዘይኮነ ክንመርፅ ኣለና። እዚ እኮ ወርቂ ስለ ዝኾነ ረዚን ኣይኮነ። ኖርማል ክትሪኦ ከለካ እቲ ኖርማል እቲ ከምዚ ጥማዕ ወይ ከዓ ኖርማል ንጥቀመሉ ንሱ ሕጂ ክብድ በለ እዩ። እዚአን ከዓ እቲአን ላሊበላ እየን። ከም ዝሪአን ዘለና ብጣዕሚ ፅቡቃት እዚአን ሕጂ ብጣዕሚ ፈትየን፣ ኣዝየን ደስ ዝብላካ ንኣሽትየን፣ ንእዝንኻ እውን ብዙሕ ኣይከብዶን እዩ። ኣብ ዝኾነ ግዜ ከዓ ምስ ዝኾነ ዋላ ምስ ስረ ይኹን ዋላ ምስ ድረስ ይኹን ምስ ዝተፈላለየ ነገራት ክንክደኖ ንኽእል ኢና። እዚ ናይ ግድን ኣይኮና ምስ ዙርያ ጥራይ ክንክደኖ፣ ኣብ ዝኾነ ክዳውንቲ ክንክደኖ ንኽእል ኢና። እዛ ስዋያ ነዚአን ላሊበላ ዝፈትወን። ካልኦት እውን ነይረናኒ ከምዚአን ነዊሕ ዓመታት ዝገበራ ከምዚ ጥማዕ ነይረናን፣ ግን ተባላሽየን ንሰን ነዊሕ ዓመታት ዝተጠቀምኩለን። ኣዝየን ፅቡቃት እየን፣ ደስ ትብላካ ማለት እዩ። እምበኣር ከምዚ ክብለኩም ዝፀናሕኩ እዚ ኩሉ ምስ ክንእዝዝ ኢና ኦርደር ክንገብር ብናህና ብናትኩም ጌርና ኦርደር ክንገብር ኢና ምስ ትብሉ ኣብ ዋትሳፕ ክትፅሕፉለይ ሕጂ እውን ደጊመ ክነግረኩም ዋጋ ምስ መስደዲኡ ክንደይ መፅእ ንክንደይ ግራም ዝደለኹሞ ዓይነት ዲዛይን ዝደለኹሞ ዓይነት ዓቐን ዝደለኹሞ ክስርሓልኩም ይኽእል እዩ። ጥራይ እቲ ትደልይዎ ዓቐኑን ንኣብነት ናይ እዝኒ ክንደይ ዓቐን ክንድዚ ናይ ክሳድ ከምዚ ኢና ንደሊ እቲ ፎርማ እቲ ዓተር ክንድዚ ክኾነና ኩሉ ነገር እንድሕር ፅሒፍኩም ከምዝን ከምዚ ኢና ንደሊ እንድሕር ኢልኩም ነጊርኩምና በቲ ዝደለኹሞ ምርጫ በቲ ዝደለኹሞ ዓይነት ዲዛይን ክስርሓልኩም ይኽእል እዩ። ኣብ ዝሓፀረ ግዜ ከዓ ኣብ ገዛኹም ብውሑስ መገዲ ኣብ ገዛኹም ክመፃኩም ይኽእል እዩ እንዳበልኩ ርሑስ ቅንያት ሓድሽ ዓመትን ልደትን ክገብረና እንዳተመነኹ ኣብዚ ክገድፈኩም እየ። ዝኾነ ነገር ሕቶ ተለኩም ከዓ ኣብ ታሕቲ ኮመንት ፀሓፉለይ ኢኹም። ብሩኽ መዓልቲ።